ሰላም ክቡራትን ክቡራን ተኸታተልቲ ወግዒ ስነ ጥበብ ኣብ ደሴት ቲቪ፣ ከመይ ጸኒሕኩም? ንሎሚ ሒዘልኩም ቀሪበ ዘለኹ ጋሻ ገጣሚ፣ ዳይሬክተር ክሊፕ፣ ተዋሳኣይ፣ ከምኡ ድማ ማሰኛን ንፉዕ ተባህለ በሃልን ስነ ጥበበኛ ኣስመሮም ሕድራይ ኣፋው እዩ። ሰናይ ምክትታል። ሕራይ ኣስመሮም ሕድራይ፣ ኣብ ዕዮ ስነ ጥበብ ናይ ሃገርና ዓብዪ ዝላ ትገብር ዘለኻ ስነ ጥበበኛ ኢኻ። ምስ ገዛእ ነብስኻ እስከ ንተዓዘብትና ከተላልዮም። ሕራይ፣ መጀመርያ ስለቲ ዝገበርኩምለይ ዕድመ የመስግን። ብምቕጻል ኣነ ኣስመሮም ሕድራይ ይበሃል። ኣብ ደረሰናይ ተወሊደ፣ ኣብ ደረሰናይ ዝዓበኹ፣ ካብ ቀዳማይ ክሳብ ሳልሳይ ክፍሊ ኣብ ውሽጢ ደረሰናይ ኣብ ቤት ትምህርቲ ባና ዝበሃል ቦታ ተማሂረ። ድሕሪኡ ኣብ ራብዓይ ክፍሊ ኣብ ከባቢ ሽላሎ ዓዲ ሃኪን ሓበላ ትበሃል ዓዲ ቤት ትምህርቲ ሰውራ ራብዓይ ተማሂረ። ድሕሪኡ ናብ ሓምሻይ ክፍሊ ኣብ ተኾምቢያ ኣብ ቦርዲን ዝተባህለ ቦታ ተማሂረ። ኣብቲ ሽዑ ግዜ ኣብ ብረታዊ ቃልሲ ዝነበረሉ ግዜ ስለ ዝኾነ፣ 1991 ኣኺሉ፣ ህዝባዊ ግንባር ሓርነት ኤርትራ ሽዑ ኣትዮም፣ ኤርትራ ናጻ ኮይና። ካብ ሻድሻይ ክፍሊ ክሳብ 11 ከኣ ኣብ ባረንቱ ተማሂረ። ካብ 1999 ወርሒ 11 ሳዋ ወሪደ፣ ዙር 11 ካብኡ እኒው ክሳብ ዝሕጂ ዘለኹ ዕለት ኣብ ንጡፍ ሃገራዊ ኣገልግሎት ይርከብ። ጽቡቕ። ኣስመሮም ሕድራይ፣ ገጣምን ዳይሬክተር ክሊፕን ኢኻ። ንደቂ ኣንስትዮ ድምፃውያን ግጥሚ ምሃብ ኮነ ንስራሓተን ዳይሬክት ምግባር ክትሓድጎ እንተትሕተት እንታይ ምላሽ ምሃብካ? ዋ፣ እዚኣሲ ሕቶ ኣይኮነትን። ግን ከም ክነጽርካ ይደልን ነርካ። እንታይ ክብል እንደለኹ ነ? ዳይሬክቲንግ ግደፎ፣ ግጥሚ ግደፎ፣ ካብ ስራሕካ ደው በል ኢኻ ትብለኒ ዘለኻ። ከምዚ ተዝብልኒ፣ ቁርሲ፣ ምሳሕ፣ ድራር ኣቋርጽ ትብልኒ ኣለኹም ማለት እዩ። እዚ ኣይቅበለካን እዩ ማለት እዩ። ስለዚ ፈጺመ ኣይቅበሎን እዩ እቲ መልስኻ ዘሎ። እሱ እዩ ደስና። ኣስመሮም ሕድራይ ንኹለን ደቂ ኣንስትዮ ዘብለን ሕራይ እናበሉ እዮም በዓል ወዲ ወይኒ ኣዕሩኽትኻ ኣብቲ ናይ ኣፋዊ ያታ ዝጭርቑልካ። ናይ ብሓቂ ዲኻ ንኹለን ደቂ ኣንስትዮ ተብለን ሕራይ? ናይ ብሓቂ ኣይኮነን። ምናልባት ከምቲ ኩሉ ሰብ ዝፈልጦ፣ ከምቲ ምሉእ ህዝቢ ኣስመራ ዋላ ምሉእ ህዝቢ ኤርትራ ተበልኩ ምግናን ኣይኮነን። እቲ ዝበዝሐ ስራሓተይ ናይ ደቂ ኣንስትዮ እቲ ዝበዝሐ። ማለት ዳርጋ እቲ ሰለስተ ርብዒ ስራሓተይ ናይ ደቂ ኣንስትዮ እዩ። ምኽንያቱ ብደቂ ኣንስትዮ ከመይ መሪጸ፣ ብኸመይ ከኣ እሰን መጺናኒ፣ እሱ ደሓን ኣብቲ ቀጻሊ ድሒረ ክገልጾ ይኽእል እየ። ምናልባት ግን ኣስመሮም ሕድራይ ንኹለን ዘብለን ሕራይ፣ ከም ጭርቃ ናይ ዕርክነት ናይ ጸወታ፣ ከምቲ ዋዛ ምስ ቁም ነገር ነዛረቦ ተዘይኮይኑ እምበር፣ ምናልባት ንሰን ሕራይ ክብለኒ ይኽእላ እየን። ኣነ ግን ሕራይ ክብለን ኣይክእልን እየ። እሞ ኸኣ ንኹለን። እዚኣስ መልሰላ መርሃዊ ታደሰ። ስለዚ ግን ከምኡ ኢሎም እዮም ጭሮልካ። ምናልባት ንወዲ ወይኒ ኣብ ዝቕጽል እዋን ክንረኽቦ ኢና፣ ኣብ ዛዕባኣ ከነዘራርቦ ኢና። ምኽንያቱ እታ ኢንፎርሜሽን ዝመጻትኒ ኣስመሮም ተዛሪቡ የስምዕ እዩ። እቲ ኣፋዊ ስነ ግጥሚ ድዩ ዝሕግዞ፣ ዋላ እቲ ዘመናዊ ግጥሚ ድዩ ዝሕግዞ፣ ኣየናይ ምዃኑ ኣይንፈልጥን እምበር፣ እንታይ እዩ ዝገብረለን እተን ደቂ ኣንስትዮ? ኩለን ደቂ ኣንስትዮ ይሰምዐኦ እየን ዝብል ዘረባ ስለ ዝሰምዐ እየ ነዛ ሕቶ ሓቲተካ። ንብዙሓት ደቂ ኣንስትዮ ኢኻ ናይ ደርፊ ግጥሚ ሂብካየን ዘለኻ። ምስዘን ዝሃብካየን ደቂ ኣንስትዮ፣ እዘን ድምፃውያን ደቂ ኣንስትዮ፣ ሃንደበት ድብላዊ ፍቕሪ ገጢምካ ይፈልጥ ዶ? እዚ እውን ካብቲ ቀዲምካ ዝሓተትካዮ ዝተፈለየ ሕቶ ኣይኮነን። ሎመዓልቲ እንድዒ ዓጢቕካ ኢኻ ትመስል። ነዚ እውን ሕጂ እውን ደጊመ ክነጽገካ ኣይደልን። ኣነ ዝጎየሉ ኣንፈት ናብ ስራሕ ደኣ እምበር፣ ምስ ዝኾነት ጓል ኣንስተይቲ ድምፃዊት ዝገጠመኒ ፍቕራዊ ህይወት ወይ ካልእ ወላ ሓንቲ የለን። ግን ከምቲ ንስኻ ትብሎ ቀጻሊ ሓንቲ ብኣኻ ኣለካሲ፣ ሓደ ኣሎ ሰብ ዝፈልጦ እዚ ዮሴፍ ተዓገስ ዝበሃል። ቀጻሊ ምስ ደቂ ኣንስትዮ ክኸይድ ይርእየኒ። እዚ ግን ኣነ ብስራሕ እዩ፣ ምኽንያቱ ካብ ስቱድዮ ትኸይድ፣ ተስፊት ስቱድዮ ትኸይድ፣ ሜጋሚክስ ስቱድዮ ትኸይድ፣ ኣብ ካልእ ስቱድዮ እውን ሓደ ሓደ ጨናፍር ነይሩ፣ ግድን ምስአን ኢኻ ትኸይድ። እቲ ዝበዝሕ ስራሕተይ ከዓ ናይ ደቂ ኣንስትዮ ኢለካ እየ። ሕጂ እንታይ እዩ ሰብ ዝቐጻሊ ጥራይ ምስ ደቂ ኣንስትዮ ዝኸይድ? ሓደ መዓልቲ ምስ ወዲ ተባዕታይ ክኸይድ ዘይረኣኽዎ፣ እንታይ ጸገሙ ሰብ እስከ ንገሩኒ ሽሙ ኢሉ ኣስመሮም ሕድራይ ኢሎሞ። ድሕሪ ናይ 2 ዓመት 3 ዓመት ዝኸውን ኣብ ሬድዮ ኖማ ምስ ኣብርሃም ሚካኤል ኢንተርቪው ሓፈሻዊ ስራሓተይ ክገብር እንከለኹ ምስ ሰምዓኒ፣ ካብ እንዳ ዜና ወሪደ ኣብ ከተማ ክኸይድ ከለኹ እቲ ኣፍ ደገ ናይ ገዝኡ ስቴሽነሪ ኣብኡ ደው ኣቢሉኒ። ኣነ ዳ ከምዚ ይመስለኒ፣ እዚ ስራሓትካ ሎም መዓልቲ ሙሉእ መዓልቲ ክሰምዖ ኢለ። ሙሉእ መዓልቲ ምስ ደቂ ኣንስትዮ ከምዚ የማን ጸጋም ክትከይድ መስለኒ ነይሩ እምበሪ፣ ከምዚ ኣይመስለንን። ቴንክ ዩ፣ የቐንየለይ፣ በቃ ክብረት ሃበለይ። ኣነ ተጋግየ ነይረ፣ በቃ ቀጽሎ ኢሉኒ። ሕጂ እንታይ ንምባል እየ፣ ዝበዝሐ ስራሓተይ ናይ ደቂ ኣንስትዮ ኢለከ። ምስ ደቂ ኣንስትዮ ክኸይድ ከኣ ባህርያዊ ስለ ዝኾነ፣ ምስ ጓል ኣንስተይቲ ድምጻዊት ፍቕራዊ ህይወት ዝገጠመኒ የለን። ምኽንያቱ ዕላማይ ኣብ ካልእ እዩ፣ ናይ ስራሕ ህይወት ዘለኒ። ኣብ ካልእ ኣንፈት ዘላገስኩሉ ግዜ ዳርጋ የለን ኢለስ ክዓጽወካ ይደፍር። ሕጂ ምናልባት ምስ ዝበዝሕ ስራሓተይ ምስ ደቂ ኣንስትዮ ትብል ኣለኻ፣ ኣብ ጉዕዞና ኣብዚ ናይ ብሓጺር እዋን ንጸንሖ ኣብዚ ቃለ መሕተት ክምለሰለይ ተስፋ ይገብር ኣነ። ምኽንያቱ ንኻልኦት ሰባት ዝመለስካሎም ካልእ እዩ፣ ንዓይ ክትምልሰለይ ከኣ ካልእ ክኸውን ስለ ዝኽእል፣ ኣነ ናተይ ክስታይ ስለ ዘለኒ ሕቶታተይ ክቕጽል እየ። ሓደ ካብቶም ንፉዓት ስነ ጥበበኛታት ናይ ሃገርና ክነስኻ፣ ኣስመሮም ሕድራይ ግን ኣዝዩ ንፉዕ ስነ ጥበበኛ፣ ሓደ ካብቶም ንፉዓት ስነ ጥበበኛታት ክነሱሲ ምስ ሓንቲ ጓል ኣንስተይቲ ክቐውም ኣይክእልን እዩ ዝብል ዘረባታት ይዝረብ እዩ። ንስኻ ብወገንካ እንታይ ትብል? መርሃዊ ተሃደሰ፣ እዘን ሰለስተ ሕቶ ኣካተልካ ኣብጺኻየን ዘለኻ፣ ዋላ ሓንቲ ዘፍሊ የብለን እንድየን። ሕጂ እውን እዚኣ ክምልሰልካ ማለት እዩ። ሕጂ እንታይ መሲልካ ኩሉ ግዜ፣ ጸብለል ዝበለት መሸላስ ወይ ንዑፍ ወይ ንወንጭፍ። ሕጂ ኣነ ጸብለል ኢለ ኣይኮንኩን ዝብል ዘለኹ። ኩሉ ግዜ ብስራሓትካ ትልለ ወይ ብዝኾነ ይኹን መለክዒታት እንድሕር ደኣ ሰብ ዝፈልጠካ ኮይኑ፣ ሓደ ነገር ይደውጻልካ ማለት እዩ። ሰሚዕካ ኣለኻ? ሕጂ ኣብ ውሽጢ ህይወትካ ኣትዩ ዝፈልጠልካ ጉዳይ የብሉን። ኣነ ዋላ ሰብ እኮ፣ ኣነ ሕጂ ካብዚኣ ካባኻ ተፈልየ ገዛይ ከይደ እኮ ድሕሪኻ እንታይ ይገብር ንዓይ ዝፈልጠኒ ሰብ የለን። ንስኻ እውን ከምኡ ካባይ ተፈሊኻ ገዛኻ ከይከድካ ኣብ ድሕረይ እንታይ ትገብር ዝፈልጠካ ሰብ የለን። ሕጂ ንዓይ ሰብ ስለ ዝፈለጠኒ ድላዩ ክዛረብ ይኽእል ማለት እዩ። ሕጂ ኸኒ ኣነ ኣብ ግን ብዙሓት ዓይኒ ሰብ ኣቲኻ ስለ ዘለኻ። እወ፣ ልክዕ። ሕጂ ኣብ ብዙሓት ሰባት እንድሕር ኣቲኻ፣ ሰብ ነናቱ ኢንታ ከውጻእ ግድነት እዩ፣ ባህርያዊ እዩ፣ ናይ ደቂ ሰባት ባህሪ እዩ። ሕጂ እዚ ትብሎ ዘለኻ ካብ ሓቂ ዝረሓቐ ውጹእ ሓቂ ስለ ዝኾነ፣ ነዚ ስለ ዘይቅበሎ፣ ኣብ ካልእ ጉዳይካ ተሰጋግርካ ይሕሸካ። ሕራይ፣ ከይተቖጣዕካ ከለኻ ናብቲ ቀንዲ ትሕዝቶ ናይቲ ስነ ጥበብ ክኣቱ። ምዕዋልስ መዓወልኩሞ፣ ሓዳረይ ከሞ ዝብል ነግሕታት ናይ ግጥሚ ዝርከባ፣ ብድምጻዊት ትርሓስ ተኽለኣብ ጓል ከረን ትድረፍ ደርፊ። እታ ክሊፕ እስኻ ኢኻ ዳይሬክት ጌርካያ፣ እቲ ግጥሚ እውን ናትካ እዩ። ካብ ምንታይ ተበጊስካ ኢኻ ገጢምካያን ኣሊኻያን ነዛ ስራሕ እዚኣ? እዚኣ ጽብቕቲ ሕቶ እያ። ሓዳረይከ ትብል ናይ ትርሓስ ተኽለኣብ ጓል ከረን፣ እቲ ግጥሚ ናተይ እዩ፣ እቲ ዜማ ኸኣ ናይ ኣማኑኤል ጎይትኦም፣ ኣማኑኤል ጎይትኦም ሕብዚ ዞባ ደቡብ ማለት እየ። ሓዳረይ ከሞ እያ ትብል እታ ኣርእስቲ ናይታ መጀመርያ ዜማ እዩ መጺእኒ፣ ዜማ ብኣማኑኤል ጎይትኦም መጺእኒ፣ ኣብቲ ዜማ እየ ግጥሚ ሰኺዐሉ። ምኽንያቱ እቲ ሓሳብ ዋላ ወይ ካብኡ ወይ ካባይ ካብ ክልቴና ነቒሉ ክኸውን ይኽእል። መጀመርያ ግን እቲ ኦርጋን ተሃሪሙ ዜማ ብላላይ መጺእኒ። እቲ ካብ ሕጂ ኣብቲ ዜማ ብኢርፎን ጌርካ ኣብ ክሳይካ ኣእቲኻዮ ምስ ተደጋገመ፣ እቲ ዜማ ይመርሓካ እዩ ባዕሉ እንታይ ዓይነት ኣንግል ወይ እንታይ ዓይነት ኩነት ከም ትገብረሉ። ሕጂ መጀመርያ ዜማ ይመጺእኒ ኣብ ግጥሚ፣ ኣብ ዜማስ ግጥሚ የእትየሉ ማለት እየ። ሕጂ እንታይ ንምባል እየ ሓዳረይከ ትብል፣ ሓዳረይ ከሞ። እዛ ጓል እዚኣ በቲ ሓደ ወገን ኣብ ሓዳራ ጸኒዓ ዘላ። በቲ ሓደ ወገን እውን ትዋናወን እያ ዘላ። ሕማቕ ዝገበረቶ ነገርስ የለን ማለት እዩ። እዚ ኸኣ ከም ኩልና ንፈልጦ ኣብ ኩሉ ዘጋጥም ጉዳይ እዩ እዚ። ምኽንያቱ እዚ ሚድያ እዩ፣ ንኹሉ ዝሕባእ ነገር ኣይኮነን፣ ኩሉ እውን ዝፈልጦ እዩ ማለት እዩ። ዋላ እውን ካልእ ገለ ነገር ተመሊቑ ስለምንታይ ከምዚ ኢሉ ክበሃል ክኸውን ይኽእል፣ ግን ነፍሲ ወከፍ ሰብ ከምኡ የጋጥሞ እዩ። ዘየጋጥሞ ኣሎ፣ እቲ ዝበዝሐ ግን ከምኡ የጋጥም እዩ። ኣሎ ከኣ ልክዕ ብዓይንና ከኣ ንሪኦ ኣሎ። ካልእ ካልእ እውን ንርኢ ኢና። እዚ ምናልባት ዋላ እውን ኣጽቢብናዮ እውን ክንከውን ንኽእል ኢና። ልዕሊ እዚ እውን ካልእሲ ንርኢ ኢና ማለት እዩ። ሕጂ ምዕዋልስ መዓወልኩሞ ሓዳረይ ከሞ፣ ምሕንባስ ምሓንበስኩሞ፣ ንዕናይ ማሊቡ ኣይትበለኒ፣ ንዕናይ ማሰዋ ኣይትበለኒ፣ ንዕናይ ባጽዕ ኣይትበለኒ፣ እንታይ ክገብር ሓዳረይ ከለኒ? ንዕናይ ንሓንብስ ኣይትበለኒ፣ ንዕናይ ንሳዕሳዕ ኣይትበለኒ፣ እንታይ ክለዋጢ ክብረተይ ከለኒ? ሕጂ እዛ ጓል እዚኣ እቲ ትዋናወኖ ዘላ ኣብዚ ንሓውፂንያ እምበር ውሽጣዊ ጉዳይ ይኸውን ነይርዎ። እዚ እውን ቅሬታ ይሓትሉን እየ ስለ ዘሎ፣ ልዕሊኡ እውን ስለ ዘሎ ማለት እዩ። ሕጂ እዚኣ ደርፊ እዚኣ፣ ምናልባት፣ ኣብዚ ብስራሕ ባፅዕ ከይድና ነርና ምስ ገለ ሰባት ንኸውን። ኣብ ማሊቡ ዝበሃል ቦታ ኣሎ መዘናግዒ ማእከል ዝነበረ፣ ሕጂ እኮ የለና ባፅዕ። ኣብኡ ግን ሓደ ግዜ ከይድና። ተስፊት ኣብርሃ ዝበሃል ነይሩ፣ ዕቑባይ እምበያ ዓቃ ዝበሃል ነይሩ። ኣነ ሳልሳዮም ናይ ሳባ ዓንደ ማርያም፣ ኣልበም ትምረቐሉ ዝነበረት ተመሪቓስ ፅቡቕ ትኸደሉ ዝነበረት ግዜ ኣብ ህቡብነት ህዝቢ ሰማይ ዓሪጉ ነይሩ። ሰለስቴና ኦሬዲ ክንዘናጋዕ ባፅዕ ከድና። ኣብ ባፅዕ ውዒልና ሽዑ ኣብ ማሊቦ ከድና። ሽዑ ኣብ ማሊቦ ምስ ከድና፣ ኣብኡ ብዙሕ ነገር ተራእየኒ ንዓይ፣ ብዙሕ ነገር ርእየ ኣብ ዓይነይ። ከምዚ ክብል ኣይደልን፣ ምናልባት ኣስመራ ተመሊሰ ምስ ኣማኑኤል ጎይትኦም ተረዳዲአ እታ ሓሳብ ሰሪሕናያ። እታ ጉዳይ ከኣ እናሃለ ኣዘራሪቢት ኮይና ግን ልክዕ ሓቂ እዩ ማለት እየ። ጽቡቕ። ምስ ተሰርሐት፣ ብዙሕ ቴሌፎናት ተደዊልካ ክኸውን ተስፋ እገብር። ምኽንያቱ ብፍላይ፣ ኣነ እታ ክሊፕ ጽቡቕ ገይረ ርእያ እየ። ኣብ ተኣላልያ እውን ጽቡቕ ኢኻ ኣሊኻያ። እንታይ ነይሩ እቲ ግብረ መልሲ ካብ ደገ ዝተደወለካ? ብፍላይ ድማ ሓዳረን ኣብዚ ዓዲ ሰብኡተን ከኣ ኣብ ደገ ዘለዉ ደቂ ኣንስትዮ እያ ትውክል እታ ስራሕ እሞ ዝመጸካ ዝነበረ ግብረ መልስስ እንታይ ይመስል? ሕጂ፣ ኩሉ ግዜ ኣብ ዩቲዩብ እታ ሓዳረይ ከ ትብል ኣብ ማይኮ ኢንተርቴይንመንት ምስ ጃክ ተራድኤ፣ ሰቒልናያ ማለት እዩ። ኦልሬዲ ጃክ እዩ መዊልዋ ማይኮ ኢንተርቴይንመንት። ኣብታ ስራሕ ገጣምን ከም ዳይሬክተር ኮይነ እየ ተዋሲኤ። ምስ ተሰቕለት መብዛሕትአን ደቂ ኣንስትዮ ኣብዚ ዓዲ፣ ኣሰብኡተን ደገ ኣለዋ፣ ኣንስቶም ደገ ዘለዋ ከዓ እሶም ኣብዚ ኣለዉ ማለት እዩ። ሕጂ ከምኡ ማለት እዩ። ሕጂ እንታይ ንምባል እየ? ኣብቲ ዩቲዩብ ምስ ተሰቕለት ብጣዕሚ እያ ጽቡቕ ሰጒማ እታ ስራሕ። ሕጂ ከዓኒ ኣብ ደገ ዘለዉ ኤርትራውያን ምናልባት ኣብ ኣስመራ ዘለዋ ይኹን ኣብ ኤርትራ ዘለዋ ኤርትራውያን ብዙሕ ነገር ሕማቕ ይገብራ እየን ተስምዕ ክትከውን ትኽእል እያ። በቲ ሓሳብ ናቶም ኣካይዳ ማለት እዩ። ሕጂ ኣብቲ ግብረ መልሲ ናይ ፌስቡክ ዝነበረ ወይ ናይ ዩቲዩብ ኣንስትና ከምዚ ኣይገብራን እየን ዝብሉ ሰባት ብዙሓት ነይሮም። እዚ ኮነን ካልእ ዝገብራ ኣለዋ ዝብሉ ከዓ ሰባት ከዓ ነይሮም። ምስቲ ናይ ብዙሓት ሰባት ሓደን ክልተን ኣዘራራቢ ዝኾነ ጉዳይ ኣብቲ ዩቲዩብ ምናልባት ሓጊዝዋ ክኸውን ይኽእል እዩ። ኣነ ከዓ ንኸምኡ እዩ ርዳእኒ እዩ። ምክንያቱ ኣብ ማእከል ህዝቢ ኣቲኻ ምስትያት ናይ ህዝቢ፣ ኣርት ምስትያት ናይ ህዝቢ ኣብኡ ኣቲኻ ትሰርሖ ከለኻ ስራሕ፣ ንኣብነት ሓዳረይ ኮሞ ምዕዋል ስምዓ በልኩሞ፣ እታ ቆልዓ ትወናወን ኣላ። ትወናወን ኣላ፣ ሓዳራ ትደሊ ኣላ። ትደሊ ኣላ። ላንጋ ላንጋ ትኸውን ኣላ። ኦሬዲ እዚኣ ዋላ ብዓይኒ መጽሓፍ ቅዱስ እኮ ዘምያት እያ። ስለዚ ካብ ድርፎ ኢኻ መሊስካያ፣ ባጽዕ ከይክእል እዛ ካብ ላጌቶ፣ ካብ ላጌቶ ኢኻ መሊስካያ፣ ድርፎ ድርፎ መጽሓፍ። ድርፎ መጽሓፍ። እወ፣ እታ ቀንዲ ካብተን ደርፍታት ዝሃበኒ ሓዳረይ ትብል ደርፊ ብጣዕሚ ማለት ጽብቕቲ ብተዓዘብቲ ኹን ኣብ ውሽጥን ወጻእን ዘለዉ ተዓዘብቲ ብጣዕሚ ጽብቕቲ ደርፊ ኢሎም ንዓይ ኮመንት ህብን ነይሮም። ደሓር እታ ደርፊ ከዓኒ ሓዳረይ ክትብል ከላስ ኣዛሪበ እያ። ከመይ ሓዳረይ ምዕዋል ስምዓ በልኩሞ ሓዳረይ ኮሞ። እዛ ሰብ እዚኣ ግን እታ ሓዳረይ ኮሞ ትብል ዘላሲ ሰብኣያ ኣብ ደገ ይቕመጥ እሞ ንሳ ኸዓ ኣብ ኤርትራ ትቕመጥ። ሕጂ ሓደ ወዲ ንዓኣ ፈትይዋ የሸግራ የሸግራ እሞ መጠረሽታ ግን ከም ደይከውን ማለት ካብቲ ሓዳራ ቃል ኪዳና ኣይበተኸትን እዛ ሰብ እዚኣ። ደቃ ኣሪኣቶ ነቲ ወዲ ይቆጽራ እሞ ኣነ በዓልቲ ሓዳር እየ ምስ ደቀይ ምስ ረኣኹ እቲ ወዲ ይስንብድ። ሕጂ ማዕረ ክንደይ ጽንዓት ኣለዋ እታ ጓል ኣንስተይቲ ሽሙ ንምግላጽ ማለት እዩ። ብዛዕባ ሓዳረይ ክገልጽ ተኾይነ። ካብ ላጌታ። ሕራይ ኣስመሮም ሕድራይ፣ ዛጊት ንደቂ ኣንስትዮ ድምፃውያን ዝሃብካዮ ግጥምታት ዶ ይበዝሕ ዋላስ ንደቂ ተባዕትዮ ድምፃውያን ዝሃብካዮ ግጥምታት ይበዝሕ? ከምቲ ዓንተቦ ዝበልኩኻ እዩ። ምኽንያቱ፣ ኣብቲ ሓንቲ ነገር ኣላ ትፈልጥዋ ዝግባኣኩም። ኣብ ስቱድዮ ደርፊ ኦርጋን ተሰፍያ እንድሕር ተቐሚጣ ሳምፕል ተገይራ ክሳብ ኣብ ዕዳጋ ትወርድ ወይ ከዓ ክሳብ ትዝረፍ ወይ ክሳብ እቶም ኢንተርቴይንመንት ስጋብ ዝምውልዋ፣ ኣብ ንጠፍጠፍ ንፉዓት ደቂ ኣንስትዮ ኤርትራውያን ዘን ደረፍቲ እሰን ይበልጻ ካብዞም ደቂ ተባዕትዮ። ብኸመይ ተልካኒ? ኣነ ምስ ደቂ ተባዕትዮ ሰሪሐ፣ ምስ ደቂ ኣንስትዮ ሰሪሐ፣ ምስ ደቂ ተባዕትዮ ዝሰራሕክዎ ስቲል ስጋብ ሕጂ 2 ዓመት 3 ዓመት ዝገበረ ኣብ ስቱድዮ ኣሎ ዘይወፀ። ንሳተን ግን እንተነውሐ ወርሒ 2 ወርሒ ይወፅእ ስራሕ። ሕጂ ንስኻ ስራሕትካ ንክስርሓልካ ኣብ ሚድያ ኣብ ዓይኒ ህዝቢ ንክስምዓልካ እንድሕር ደኣ ከምዚ ኮይኑ እቲ ኣካይዳ ንደቂ ኣንስትዮ ትመርጽ እምበር እዩ። ሕጂ መጀመርያ እውን እኮ ከምኡታት ምስ ኣጓነፈኒ እየ ናይ ኣብ ደቂ ኣንስትዮ ዘንቢለ እምበር፣ ወላ ሓንቲ ደፍለይ የብለይ። እንታይ እስከ ካብዛ ዘረባኻ እንታይ ተረዲእ ኣለኹ መስለካ? ዝያዳ ምስ ደቂ ኣንስትዮ ክትሰርሕ ዝሰልጠካ ኮይኑ ዝስምዓኒ። እቲ ምኽንያት እንታይ እዩ? እቲ ምኽንያት ከም ዘልኩኻ እዩ። ሕጂ ክገልጸልካ ጸኒሐ እንድየ። እተን ደቂ ኣንስትዮ ኣብ ዝሓጸረ ግዜ ነጠብጠብ ጥራሕ ድዩ ዋላ እቲ ባጀት ስለ ዘለወን ድየን? እንታይ እቲ ባጀት ኣይኮነን። ዋላ እውን ኣብ ዩቲዩብ መብዛሕትኡ ግዜ ልዕሊ ደቂ ተባዕትዮ ደቂ ኣንስትዮ እየን ዝረኣያ ዝብል ግምት ኣለኒ። ምኽንያቱ ኣሎ ኩልና ንፈልጦ ጉዳይ፣ እተን ዝበዝሓ ካብዘን ደረፍቲ ናይ ዓድና፣ እቲ ዝበዝሐ ዋላ እውን ኣብ ዩቲዩብ እዚ ኣፍ ልበይ ነፊሐ ዝዛረበሉ ጉዳይ እዚ፣ እቲ ዝበዝሐ ቪወርስ ዘለዋ ደቂ ኣንስትዮ እየን። ሓደ ንሱ ኣሎ። ካልኣይ ኣብ ስቱድዮ ናይ ደቂ ኣንስትዮ ደርፊ ኣነ ከም ተዓዘብኩ ዋላ ከም ኣርቲስት ኣነ ደፋር እየ፣ ደፊረ ዝዛረብ ዘለኹ፣ ነዊሕ ግዜ ናይ ደቂ ኣንስትዮ ደርፊ ኣይቀትልን። ንዓይ ቀቲሉለይ ኣይፈልጥን። ናይ ደቂ ተባዕትዮ ግን ከም ዝደገምኩልካ ክሳብ 2 3 ዓመት ዝገበረ ስጋብ ሕጂ ኣሎ። ዘይወፀ ኣሎ። ዘይወፀ ኣሎ። ስለዚ ናብ ደቂ ኣንስትዮ ዘዘንብለካ ምኽንያት ሓደ ንሱ ምኽንያት ኣሎ። እቲ ንጥፈት ናይተን ደቂ ኣንስትዮ ቀልጢፈን ክሰርሕኦ ስለ ዝኽእላ ንስራሕካ እዩ። ሓደ ንሱ ኣሎ። ውዱእ ስራሕ ናይ ደቂ ተባዕትዮ መፂኡኒ እውን ኣነ ዓይነይ ዘናሕስየሉ ጉዳይ ኣይኮነን። ሰሪሐ ሕጂ እውን ይሰርሕ ኣለኹ። ሕጂ ግን ኣብዚ ሕጂ ግዜ እቲ ዝበዝሐ ብሕጂ ዝመፅእ ስራሓተይ ናይ ደቂ ተባዕትዮ እዩ ዘሎ። በዚ ኣጋጣሚ ክዛረበካ፣ መጨረሻ ክዛረበካ ሓሲበ ነይረ ንምባል እዩ ማለት። ምክንያቱ እቲ ግዜ ተቐያያሪ ክኸውን ይኽእል ወይ ንዖም ኣይጠዓሞም ክኸውን ይኽእል፣ እቲ ግዜ ከም ዝፈልጦ ኣይጠዓመናን ክኸውን ይኽእል። ክፈላለ ይኽእል እዩ ማለት እቲ ናይ ምወላን እቲ ናይ ትሕዝቶ ኣለካ ድዩ የብልካን ኣረኻኽባ ገለመለ ከምኡታት፣ ዕዳጋ ዘልዓለካ እዩ። ኣዴኻ ዘልዓለትካ ዘይኮነስ ዕዳጋ ከም ዝጸንሓካ ስለ ዝኾነ ናይ ዩቲዩብ ጉዳይ ከዓ እሱ እዩ ማለት እዩ። ዛጊት ብርክት ዝበሉ ናይ ደርፊ ግጥምታት ኣፍሪኻ ኣለኻ። እታ ናይ ፈለማ እዋን ዝገጠምካያ ናይ ደርፊ ግጥሚ እንታይ ትብል ነይራ? መን እዩ ኸ ደሪፍዋ? ንዓኻ ኸ ከም ገጣማይ ማለት ናይ ደርፊ ሓዳማይ እንታይ ተስፋታት ሂባትካ? ጽቡቕቲ ሕቶ እያ መርሃዊ ታደሰ። መጀመርያ ደርፊ ገንዘብ ቅድሚኡ ነይሩ ከም በዓል ንኣብነት ናይ በዓል ሳምሶም የማነ፣ ባህጊ ልበይ ዝበሃል ናይ በዓል ሙሴ ነገደ፣ ከምኡታት ገለመለ ነይሩ። ንኣሽቱ ኣይወፁን ግን ንሶም ምናልባት ኣይሓገዙን ንዓይ ክኾኑ ይኽእሉ እዮም። ግን ኣብቲ መጀመርያ ንዓይ ስራሓተይ ጸብለል ከተብል ወይ ከዓ ንዓይ ከም ሽመይ ከም ሰብ ከም ገጣሚ ከተፍልጠን ዝተበገሰ ስራሕ ናይ ፍረሰላም ሙሴ መናጽፍኹም መኣስ እዩ ትብል ደርፊ ካብታ ናቱ ኣልቡም በይና ሓንቲ ንሳ እያ ባህላዊት ነይራ። ሕጂ በቃ ጽቡቕ ገይሩ እዩ ዜማ ሰሪሕዋ፣ ዑቕባ ኸይድር ነጋሽ ዒባ። ቀጻሊ ኣብቲ ማይኮ ሙዚቃ ክስማዕ ከላስ ዳርጋ ንሳ እያ ትደጋገም ነይራ። ሕጂ ክገርመካ ዋላ ካብ ገዛይ ተበጊሰሲ ኣብ ካልእ መዓልቲ እንዳ ሻሂ ከሎ ኣብቲ ቅድሚኣ ንዓና ክሰምዕ ኣብቲ ቅድሚኣ ዘሎ እንዳ ሻሂ ኣብኡ ኮፍ ዝብል ነይረ። ምኽንያቱ ካልእ ሰራሕኩም እሳ ትስማዕ ነይራ። ንነፍሰይስ ከምኡ ኢለ በቃ ናይ ብሓቂ ኣነስ ገጣማይ እየ ማለት እዩ ኢለስ ነፍሰይ ገጣማይ ከም ገጣማይስ ዘእመንኩላ ግዜ ነይሩ። ወላ ስራሕ እንከለኒ ቴሌፎነይ ዓጽየ ኮፍ ኢለ ውዕል ነይረ። ምኽንያቱ እታ ደርፊ እታ ባህላዊ ደርፊ እታ መናጽፍኹም መኣስ ሙሉእ መዓልቲ ኣብኡ ትደጋገም ትውዕል ነይራ። ድሕሪኡ እዚኣ መን ሰሪሕዋ ክበሃል ምስ ጀመረ ቴሌፎናት ክድወለኒ ጀሚሩ ማለት እዩ። ቴሌፎናት ክድወል ምስ ጀመረ ሕጂ ንሳ እቲ ናይ ኣርት ኣንፈትሲ ዳርጋ መንገደይ ኣትሒዛትኒ ዝብላ ናይ ፍረሰላም ሙሴ መናጽፍኹም መኣስ ትብል ባህላዊ ደርፊ ንሳ ነይራ ክብል ዝደፍር። ስለዚ ተስፋታትስ እያ ሂባትካ? ብዘይ ቀልዓለም ልክዕ። ከመይ ነይሩ ጥዑይ ኩነት ተስፋ? በቃ ጽቡቕ። በቃ ተስፋይ ሰማይ ዓሪጉ እምበር ምኽንያቱ ኣርት ከቢድ እዩ ኩሉ ግዜ ኣብ ማለት ነዊሕ ጠመተ ዕላማ እንተሊካ ክሳብ ትዕወት ኣብ መንጎ መዓት መሰናኽል የጓንፈካ እዩ። ኣብኡ ንክትበጽሕ ዘለካ መሰናኽል ትሰግሮ ዲኻ? ግን ንዓይ ቅድሚኡ ብዙሕ ሽግር ኣጓኒፉኒ ክኸውን ይኽእል እዩ። መሰናኽል ናይ ህይወት ማለት እዩ፣ ናይ ኣርት ኣብ መጨረሻ ድሓን ክግለጽ እዩ። ናይ ፍረሰላም ሙሴ ምስ ተበልኩ ብጣዕሚ ተስፋ ድሕሪኡ ናብኡ ከለኹ ኣለካ ሽዑ ክብሪ ይሃቦ ጆሲ ጃክ፣ ጃክ ዲጄ ጃክ። ሽዑ ግዜስ ዳርጋ ገንዘብ ኣይትሕዝን ኢኻ። ሙሉእ መዓልቲ ካብ ኣርት፣ ካብ ግጥሚ፣ ካብ ዜማ፣ ካብ ገለ ተጸቢኻሲ ሙሉእ መዓልቲ ትኣቱ ገዛኻ። ጥራሕካ ትኣቱ፣ ጥራሕካ ትምለስ፣ በቃ ከተማ ከምዚ ኢኻ ትመላለስ። ድራር ካብ ስድራኻ፣ ምሳሕ ካብ ስድራኻ፣ ቁርሲ ካብ ስድራኻ። ወላ ሓንቲ ሒዝካ ኣይትኣቱን ኢኻ። ናብቲ እንዳ ሻሂ ክመልሰካ እየ ንእሽተይ። ክንደይ ግዜ ትመላለስ ነርካ ንዓኣ ክሰምዓ? እብለካ ኣለኹ ናብቲ ግዜ እቲ ብውሑስ ከባቢ 3 4 ወርሒ ብጣዕሚ ሃይበ እያ ነታ ደርፊ ምስ ኩሉ ደርፍታት። ንስኻ ክሰምዓ ትኸይድ ነርካ? ኣነ ይሰምዓ ካብ ማይ ተመናይ ታክሲ ገለ ከይድ ነይረ እብለካ ኣብኡ ክሰምዓ ንዓኣ። እታ ደርፋ ምኽንያቱ ክትሰምዕ ናይ መጀመርያ ደርፊ እያ ትስምዓኒ ዘላ ህዝቢ። ኣይፈልጥን እየ ምኽንያቱ ብዙሓት ንኣሽቱ ሰሪሐሎም እየ። ንሶም ከዓ ጥራይ ኣይኮን ክወፁ ኣየውፅኡኻን እዮም ንባዕሎም ጠፊኦም ዘሎ ማለት እዩ። ገንዘብ ከ ኣይህቡኻን እዮም። እቲኣ ግን ኣውፂኣትንን ገንዘብ ሂባትንን። ስለዚ ጽቡቕ ተስፋ እያ ሂባትካ። ብድሕሪኡ ዝገጠምካየን ግጥምታት ናይ ደርፊ ንመነመን ድምፃውያን ኢኻ ሂብካየን? ብልጨን ከ እንታይ ነይሩ? ንሳተን ከ ከመይ ተስፋታት ሂበንኻ? ብድሕሪኡ ደርፊ ናይ ንኻልእ ከይሃቡኒ ትብል ደርፊ ናይ ገነት ተኽለ ሃይማኖት ወዲ ተምነዎ እያ ነይራ። ግጥሚ ናቱ ኮይና ዜማ ከዓ ናይ ተኽለ ፋኑስ ማዕረብ እያ ነይራ። ኣብቲ ክሊፕ እውን ባዕለይ ተዋሲኡላ። ኣነ ሕጂ ኣብ ድሕሪ እቲ ግዜ እቲ ንኣርት ቁሩብ ተስፋ ረኺበሉ ኣለኹ። ኣብ ደሓን ዝኾነ ቁሩብ ጨረቃ ተስፋ ከምኡታት ረኺበሉ ኣለኹ። ዕቑባይ እምባየ ዳይሬክት ገይርዋ በዚ ኣብ ጸሎት ኬድና ሰሪሕና እያ። እሳ እውን ኣብ ድሕሪ ግዜ ሽዑ ምስ ናይ ፍረሰላም ደርፊ ለጊባ ማለት እዩ። ድሕሪኡ? ድሕሪኡ መፂኡ፣ ድሕሪኡ ደኣ እሞ መፂኡ ናይ በዓል ሳባ ዓንደማርያም መፂኡ፣ ናይ ሳባ ዓንደማርያም ሕጂ ኣቐዲምና ዓንተቦ ምስ በዓል ተስፊት ኣብርሃ፣ ምስ በዓል ዕቑባይ እምባየ ባጽዕ ኬድና ኢለካ እያ፣ ምስቲ ኣልበም ክትዝርጋሕ ከላ፣ እታ በዓል ገዓስ ትብል ናይ ሳባ ዓንደማርያም ምስኣ ነይራ። ሕጂ ወላ እውን ኣብቲ ስራሕ ንሳባ ኣብ ምምዋል ካልእ ካልእ ኣብቲ ናይ ኣካየድቲ ስራሕ ምስ ዓቀን ተሓባበር ነርና። ሕጂ እታ በዓል ጋዕሲ ትብል ንእግሪ መንገደይ እታ ደርፊ ኣብታ ኣልበም ናይ ሳባ ዓንደማርያም ዘላ በዓል ጋዕሲ ማለት በዓል ጎተና ማለት እዩ። ሕጂ ኣብቲ ግጥሚ ዳርጋ ብናተይ ዛንታ እያ ሰሪሐያ። ከመይ ማለት፣ በዓል ዒደባይ ዓረምካ ተሓላቢ ጸባ ምሳኻ ክፋየት ጸዋዓኒ እባ። ንዓኻ ትሕለቦ ከም ንውላዳ ትቖጽሮ፣ ቆርበት ውላዳ ተልሕሳ ናትካ ዳይሮ እምባሕ እንዳበለት ደድሕሪኻ ትስዕበካ፣ ላምካ እኮ ዝፈለጠት ተፈታዊ ምዃንካ። ኣንታ በዓል ጋዕሲ ክትነቅል ከለኻ፣ ብለይቲ ለይቲ ክትነቅል ከለኻ ጸዋዓኒ እባ ክመጽእ ናባኻ እያ ትብል። ሕጂ እታ ዒደባይ ትበሃል ኣብኡ ዘላ ላም ናተይ ዓረም ዝነበረት ብኣካል እያ። ናይ ብሓቂ እያ ማለት እዩ? ናይ ብሓቂ እያ። ኦኬ። ሓቀኛ ዛንታ እዩ። ምክንያቱ፣ ዒደባይ ትበሃል ዓረም ነይራትኒ፣ እተን በዓል እቶይ ትበሃላ፣ እቲ ሓፈሻዊ ናይ ሳባ ዓንደማርያም እታ ጓልሲ፣ ኣብ ገዛኣ ዝኾነ ይኹን ከለዋ፣ ዕንጨይቲ ከለዋ፣ ዕንጨይቲ በቲ ንሱ ዝውዕሎ በረኻ ቀላቕል ብኣ ትወፍር። ነቲ በዓል ጋዕሲ ክትረኽቦ እያ ንዕንጨይቲ ትወፍር እምበር፣ ዕንጨይቲ ክተምጽእ ኢላ ኣይኮነትን ኣብቲ ግጥሚ። ዕንጨይቲ ገዝኦም መሊኡ ኣሎ። ሓሳብ እሱ እዩ። ንዕኡ ክትረክብ ምስኡ ፍትወት ኣለዋ፣ ፍቕሪ ኣለዋ፣ ትወፍር ነይራ። ሕጂ፣ ንስኻ ትውዕሎ ቀላቕል ዓዲ ንዓኻ ኢለ ይወፍር፣ ንዓኻ ከናዲ፣ ኣንታ በዓል ጋዕሲ፣ ኣለዎ ከምኡታት ምናልባት ምስዚ ናይ ምብዛሕ እቲ ግጥሚ ክርስዖ ክኸውን ይኽእል እየ። ብዝኾነ ግን እታ በዓል ጋዕሲ ትብል ዛንታ፣ ዛንታ ናተይ እያ። ምክንያቱ ኣነ ዝዓበኹሉ ዓዲ፣ ኣብ ደርሰኒ ላዕላይ ጋሽ ከባቢ በዓል ተኾምቢያ፣ በዓል ሽላሎ፣ በዓል ኮረመርያ ዝበሃል ዓዲ ኮይኑ በዚ ዶብ ከባቢ ናይ ዶብ ናይ ትግራይ ኣሎ። ቦታ በዓል ሃዳናይ፣ በዓል ግራት ሰረቐ፣ በዓል ኮረማርያ፣ በዓል ግራት ርእሶም፣ በዓል ኩርባ ሸሊሕ፣ በዓል እንዳ ባራ ብሌት ቀዳዳይ ላዕላይ ኣይተራ ሩባ ዓረብ ዝበሃል ቦታ ኣለካ። ኣብኡ እያ ዓብየ ብጉስነት ዝዓበኹ ሰብ እየ ማለት እዩ። ሕጂ ኣብቲ ከባቢ ከዓኒ ምስ ዒደባይ ናተይ ዓረም ከዓ ብዙሕ ኮለ ማለት እዩ። ከብተይ በዚ ክድቅሳ ከለዋ ዒደባይ ኣላመይ ብቻ ድቅሳ ኣለሽ። ዓረም ኣለኒ እዚ ዓረም ክእትያ ኣለኻ። ዓረም እስኪ ኣላልየና። ዓረም ክበሃል ከሎ ኩሉ ግዜ ጓሳ ምስተን ከብቲ በረኻ እንድሕር ዝውዕል ኮይኑ ኣብ በረኻ ዝሰርሖ ፀብሒ የብሉ፣ ኣብ በረኻ ዝረኽቦ ስቤዛ የብሉ፣ ግድን ጸባ ክህሉ ኣለዎ። እታ ላምሲ፣ ላሙ ሓሊቡስ ሕጂ እተን ደቀን ኣብ ደገ ኣብ ገዛ ዘለዋ፣ ብመሓለኻ ሓሊኹ ብፈፎን ዝበሃል ዘይክሕለባ ይኽእል እየን። ግድን እተን ደቀን ክህልዋ ኣለዎም ማለት እዩ። እታ ዓረም ትበሃል ግን እቲ ዓረም ቆርበት እያ ዘሎ ምስኣ እምበር ልክዕ ከም ወዳ እያ ትሪኦ ነቲ ጓሳ። መጀመርያ ምስ ተወልደት እቲ ብተይ፣ ነቲ ብተይ ኣብ ቅድሚኣ ኢኻ ትሓርዶ። ነቲ ብተይ ኣብ ቅድሚኣ ሓሪድካ፣ ኣብ ቅድሚኣ ጸቢሕካ ካብቲ ነብሱ ቆርበት ተውጽእ፣ ቆርበት ኣውጺእካ ብዕንጨይቲ ኣብ ጸሓይ ተንቅጾ። ኣብ ጸሓይ ምስ ኣንቀጽካዮ ኣብ ቅድሚኣ ካብቲ ጡባ ጸባ ትሓልበሉ፣ ናብቲ ቆርበት ንሳ ነቲ ቆርበት ትልሕሶ። ነቲ ቆርበት ትልሕስ ቀጻሊ ንሳ በቃ ልክዕ ንሱ ይወዳ። እዛ ሳንጣ እሳ እንዳሪኣትኒ ኣብ ሳንጣ ይጽሕፎ ዘለኹ፣ እሳ እንዳሪኣትኒ ካብ ሳንጣ ኣውጺኤ ዘልሕሳ ዘለኹ። ሕጂ እቲ ቆርበት ልክዕ ወዳይ ማለት እዩ። ሕጂ ኣነ ኣብ ዝኸድክዎ እሳ ምሳይ ትኸይድ ኣላ። ካባይ ኣይተርፍን እያ። ኣብዚኣ እንድሕር ደቂሰ ምሸት፣ ኣብዚ መጋርያ ወሊዐ ከብቲ እንዳበልዓ እንድሕር ኣብዚኣ ኣነ ደቂሰ፣ ኣብቲ ደቀስኩ እሳ ምሳይ ትድቅስ። ሕጂ ዒደባይ ዓረምካ ተሓላቢ ጸባ፣ ምሳኻ ክፋየት ጸውዓኒ እባ፣ ንዓኻ ትሕለቦ ከም ንውላደያ ትቖጽሮ፣ ቆርበት ውሉዳ ተልሕሳ ናትካ ዳይሮ፣ እምባሕ እንዳበለት ደድሕሪኻ ትስዕበካ፣ ላምካ እኮ ዝፈለጠት ተፈታዊ ምዃንካ። ኣንታ በዓል ጋዕሲ ብለይቲ ለይቲ ክትነቅል ከለኻ ፋጽ የለይ እባ ክመጽእ ናባኻ ዝበለት ንሱ እዩ እቲ መለክዒታቱ ማለት እዩ። ምስ ኣስመሮም ኣብ 2015 ንፋቐር ዘርእስታ ኣልበም ኣብ ዘውጻእክዋ፣ ሽዑ ኢና ተላሊና። በዓል ጋዕሲ ትብል ሓንቲ ሽኮሪና ባህላዊ ስራሕ ድማ ሂብኒ። ምስ ዜማ ተዋሂዳ ናብ ህዝቢ ኣብ ዝቐረበትሉ እግዚኣብሔር ይመስገን ብዝግባእ ዕላማኣ ሃሪማ ይብል። ሕራይ፣ እቲ በዓል ጋዕሲ ኣስመሮም ንሕሰቦ፣ እዚ ሕጂ ምሳይ ኮፍ ኢሉ ዘሎ ኣስመሮም ንሕሰቦ፣ እታ ላም ከኣ ላምካ ምዃና ነጊርካና ኣለኻ። እቲ ኣብኡ ዘሎ ጠባይ ከኣ ንስኻ ምዃንካ እውን ነጊርካና ኣለኻ። ነታ ጓል ከ ናይ ብሓቂ ዶ ጠባይ ነይራ? ምናልባት ነቲ በዓል ጋዕሲ ትፈትዎ ጠባይሲ ኣብቲ ዓዲ ናይ ብሓቂ ዶ ነይራ ንሳ ኸ?